ከመይ ከመይ ደቂ ኤርትራ ኣሕዋተይ ሰላም ሜሪ? ኦኬ፣ ኣርእስትና በሉ ራእይዋ፣ ኣርእስትና ቀርኒ ኣፍሪቃ፣ ቀርኒ ኣፍሪቃ። ኣብ ቀርኒ ኣፍሪቃ ዘሎ ኩነታት ጸብጻብ ክንነግረኩም ኢና። ወይ ናበይ ገጹ እዩ ዝኸይድ ዘሎ ኣንፈቱ? ናበይ ገጹ እዩ? ውዒሉ ሓዲሩስ ናበይ ገጹ እዩ ክኸይድ? ኦኬ፣ ጉዳይ ዳርጋ መጺጻ። ደቂ ኤርትራ ኣሕዋተይ፣ ጉዳይ ዳርጋ መጺጻ ርዱእ ከኣ እዩ። ከም ትመጽጽ ፍሉጥ እዩ ነይሩ። ናይ ኢትዮጵያ ስስዐ፣ ናይ ኢትዮጵያ ግበታ ኣብ ቀርኒ ኣፍሪቃ ናይ ብሓቂ ህኮት ይፈጥር ኣሎ ማለት እዩ። ሓንቲ ልኡላዊት ሃገር ሕጂ ኢትዮጵያስ ከመይ ምስ ተሰምዓ፣ ምናልባት ወይ ኤርትራ ድያ ወይ ሱዳን ድያ ንትግራይሲ ምሳና ሓቢርኪ ከም ሃገር ክንፈልጠኪ ኢና ኢልና ተንጅምር። መኣስ ጠፊእና ከምኡ ንሕና? ጠፊእና ኣይኮነን፣ ግን ወያነ ሓንቲ ጋዕጋዕ ውድብ ስለ ዝነበረት፣ ምስኣ ከምኡ ዓይነት ሓውሸው እያ። ከምኡ ባህሪ ኸኣ ይብልናን፣ ቅኑዕ ኣይኮነን። ብሕጊሲ፣ ብሕጊ ናይ ዓለም ቅኑዕ ኣይኮነን። ኣብ ውሽጣዊ ሓንቲ ሃገር ኩነታት ኣቲኻ፣ ከምዚ ዓይነት እዚ ኢትዮጵያ ትገብሮ ዘላ፣ ንውልቃዊ፣ ንጥቕማ ጥራይ እያ ትርኢ ዘላ፣ ግን ካብ ጥቕሚ ጉድኣት ክበዝሓ እዩ ንኢትዮጵያ፣ ደቂ ኤርትራ ኣሕዋተይ። ወዚ ትገብሮ ዘላ ናይ ባሕሪ ኣፍደገ ዶ ገለ እንዳልካ ሸንኮተት ተብሎ ዘላ፣ ብሓጺር ውሽጣዊ ጉዳያ፣ ኣብ ውሽጣዊ ጉዳያ ካልእ ሕንፍሽፍሽ ውግእን ወረ ውግእን ኮይና ስለ ዘላ፣ ነቲ ህዝቢ ንምዝንባዕ፣ ነቲ ህዝቢ ንምድንጋር፣ ንህዝቢ ኢትዮጵያ ከምዚ ሞቢላይዝ መግበሪ ወይ መጠርነፊ ይጥቀመላ ኣሎ ንሶማልያ ማለት እዩ። እሱ እቲ ጸወታ። ንሶማልያ እንታይ ይጸወተላ ኣሎ ኣብይ? በቃ ከምዚ ንህዝቢ ኢትዮጵያ ሞቢላይዝ ንምግባር። ህዝቢ ኢትዮጵያ በዚ ሞቢላይዝ ኣይገብርን እዩ። ኣብይ መራሒ ኣይኮነን፣ ዘይረብሕ ሰብ እዩ። ኦኬ? ናይ ብሓቂ ሕማቕ ሰብ እዩ። ናይ ብሓቂ ብጀካ ውልቃዊ ጥቕሙ እምበር ብዛዕባ ህዝቢ ኢትዮጵያ ከማን ኣይሓስብን እዩ ኣብይ። ደቂ ኤርትራ ኣሕዋተይ፣ ብዛዕባ ህዝቢ ኢትዮጵያ ኣብይ ኣይሓስብን እዩ። ፈጺምካ ኣይሓስብን እዩ። እሰልካ ባሕሪ ባሕሪ ዝብሎ ዘሎ ባሕሪ ብዘይ ሕጋዊ መገዲ ንህዝቢ ኢትዮጵያ ኣብ ዘየድልዮ ውግእ፣ ኣብ ዘየድልዮ ሽግር እዩ ዝወስዶ ዘሎ። ስለዚ እንታይ ክብል ደልየ? በዚ ጉዳይ እዚ፣ I think ግብጺ ትተኣታተወ ኣሎ እዚ ጉዳይ እዚ። ስለዚ ግብጺ ምስ ሶማልያ ኣላ፣ ኤርትራ እውን ምስ መራሒ ናይ ሶማልያ ተዛራሪቡ ኣሎ ኢለኩም እየ። ኤርትራ ስቕ ኢላ ኣይትጥምትን እያ ነዚ ጉዳይ እዚ። ዓመና ክትት ክብላ እዩ። ተረዲእኩም ሎም? ኤርትራ፣ ግብጺ፣ ሶማልያ ባዕላ፣ ምናልባት የመን ዶ ይትበሉ፣ ዋላ ካልእ ሃገራት ነዚ ጉዳይ እዚ ኣትየን፣ ዋላ ንበዓል ኬንያ እውን ነዚ ጉዳይ እዚ ኩለን ብሓጺር፣ ዋላ ኣብ ናይ ሕቡራት ሃገራት ከኣኒ እዚ ጉዳይ እዚ ተነጺጉ እዩ። ሰምሎም? ስለዚ እንታይ እዩ ዝገብር ዘሎ ኣብይ? ብህይወት ህዝቢ ኢትዮጵያ ይጣላዕ እዩ ዘሎ። ሰምዕሎም? ይጣላዕ እዩ ዘሎ። እዚ ቁማር እዩ። ዳርጋ መብዛሕትኡ ኣብ ዩሮፒያን ዩኒየን፣ I think፣ ተነጺጉ እዩ። ኣብ ውድብ ሕቡራት ሃገር እንድሕር ዩሮፒያን ነጺግዎ፣ ፍሉጥ ንጹግ እዩ ማለት። ኣሜሪካ እንድዒ ኣበይ መርገጽ ኣላ ኣይፈልጥን፣ ኣነ ክነግረኩም። ኩሉ ኣብ ቀርኒ ኣፍሪቃ ዘሎ ጸገም ካብ ኢትዮጵያ እዩ ዝምንጩ። ስለዚ እዛ ኢትዮጵያ ትበሃል ዘላ ሃገር ኣፍሪቃውያን፣ እታ ኣብ ቀርኒ ኣፍሪቃ ዘለና ኩልና ሓቢርና እንታይ ኢና ክንገብር ዘለና ክንሓስበሉ ዘለና ጉዳይ እዩ። ሰሚዕሎም? ናይ ንግድ መስመር ኣድልይዋ ኣይኮነትን ኢትዮጵያ። ምስ ጅቡቲ ነይርዋ። ዋላ ስቲል ምስ ጅቡቲ ኣለዋ። ግን እሳ ትብል ዘላ ደይ ናተይ መሬት ክወስድ እያ ትብል ዘላ ኢትዮጵያ። ደይ ናተይ መሬት ክግብት። እዚ ለኽባጥ ናይ ሶማሊላንድ መራሒ ዘሎ ከኣኒ ንግዝያዊ ውልቃዊ ረብሕኡ ክብል ንህዝቢ ንሶማልያ ናብ ሓደጋ የውድቕ ኣሎ። እሱ ንባዕሉ እብለኩም ኣለኹ። ናይ 50 ዓመት ስምምዕ እዩ ዝመስል ዘሎ። ናይ 50 ዓመት ስምምዕ 20 ብ90 ኪሎ ሜተር ዘለዎ ምስ ገምገም ቀይሕ ባሕሪ፣ ኣትሊስት እዚ ዘሎ እቲ ስምምዕ። እዚ ሕጂ ድሕሪ 50 ዓመት ኢትዮጵያ እንታይ ክትገብር እያ? እዚ መሬተይ ኣይወጽእን እያ እንተለት፣ እዚ ነፋጥ እዚ እንታይ ክገብር እዩ? I have no idea። ስለዚ እዚ ሶማልያ ነዚ ጉዳይ እዚ ተጓይዮም ኢትዮጵያ ክትኣቱ ከም ዘይብላ፣ ኣልሸባብ ተዳለዉ። እወ፣ ኣልሸባብ ተዳለዉ። በቃ መጥቃዕቲ እንዳገበርኩም፣ መን እያ ትበሃል? ኢትዮጵያ ትበሃል ኣብቲ ባሕሪ ክትረግጽ የብላን። ምኽንያቱ ልኡላውነት ናይ ሓንቲ ሃገር ምስ መራሕቲ ናይ ሃገር ተሰማሚዕካ ብርትዓዊ መገዲ ናይ ባሕሪ ኣፍደገ ብሓጺሩስ ተጠቃምነት ናይ ንግዲ ጥራይ ዘድልየካ። ወተሃደራዊ ሓይሊ ባሕሪ ኣየድልየካን እዩ። ሰምዕሎም። ስለዚ ሶማልያ፣ I don't know፣ እዚ ተርኳሽ ናይ ሶማሊላንድ ሓላፊ ዘሎ እንታይ ድዩ ተራእይዎ? ገንዘብ ድዩ ተዋሂቡ ኮይኑ? ንወለድኡ ዝቕልብ ገንዘብ ኢትዮጵያ ሂባቶ ክትከውን ትኽእል እያ። ነዚ ከኣኒ ንሶማልያ ናብ ሓደጋ የውድቓ ኣሎ ማለት እዩ። ስለዚ ልኡላውነት ሶማልያ ኣብ ዝኾነ እዋን ብዓለም ለኻዊ ሕጊ ሕሉው ክኸውን እዩ ዘለዎ፣ ከምኡ ከኣ እዩ ክኸውን። ንሕና ከም ኤርትራውያን ዓምና ነዚኣ ስቕ ኢሉ ይሪኣን እዩ። እወ፣ ዓምና ዓምና ኢሳያስ ስቕ ኢሉ ይሪኣን እዛ ጉዳይ እዛ። እንታይ ክብል 10,000 ሰራዊት ኣሰልጢኑሎም። ወስቕ ኢሉ ይርእን እዩ። ስለዚ ኢትዮጵያ ፈሳ ከም ትጠብስ ክንገብራ ኢና። ጸወታ የለን። ጸወታ የለን። ሶማልያ ኣብ ግዜ ሰውራ ኤርትራ ጽቡቕ ዝገበሩልና ሃገር እዮም እየ። ወይ ብናይ ፓስፖርት ናይ ሶማልያ ኢና ንንቀሳቐስ ነርና። ስምዑ እንተሎም። ወይ ብፓስፖርት ናይ ሶማልያ ኢና ንንቀሳቐስ ነርና። ሕጂ ዓምና ነዛ ጉዳይ እዚኣ ኣነ ከም ተስፋይ ከይበልክዎ ድቕድቕ ኢሉ ኣትይዋ ኣሎ። ኦልሬዲ መራሒ ናይ ሶማልያ ምስ ኢሳያስ ተዘራሪቦም ኣለዉ። ግብጺ እቲ ጉዳይ ኣላቶ። እዚ ተልሜደን መራሒ ናይ ኢትዮጵያ ዝብል ዘሎ ከዓኒ ናይ ብሓቂ ነዚ ጉዳይ እዚ ኣብ ዘየድልዮ ኣንፈት ይወስዶ ኣሎ። ኢትዮጵያውያን ንኽስዒቱ ክትዘሉ ትኽእሉ ኢኹም፣ ግን ረመጽ ሓዊ እዩ ዝመጸኩም ዘሎ። እታ ገርድ ትበሃል ዳም ድያ ዋላ ሕሰብዎ። እዚ ናይ ሶማልያ ክልል ሶማልያ፣ ሶማሊላንድ ሲ ኣብ ኤርላይን ናይ ኢትዮጵያስ ገለ ሽርክነት ከምቲ ንኤርትራ ዝዝረብ ዝነበረ ማለት ብገለ ኤርላይን ናይ ኢትዮጵያ ሽሕ ግዜ ዋላ ቢልዮናት እቱ ትርጉም የብሉን። ልኡላውነት ሃገርካ ብናይ ኤርላይን ማለትሲ በርበረ፣ ሽጉርቲ፣ ኮሚደረ ኣይኮነን። ሰምዑ ኣለኹም? ስለዚ ናይ ብሓቂ ሓደ ደይረብሕ ሰብ እዩ። ኤርላይን ናይ ኢትዮጵያ ከዓኒ ዝወዳደርኦ ትካላት መጽእ ኣለዋ። ጽባሕ ክጥፍሽ እዩ። ከመይ ጌርካ ልኡላውነት መሬትካ ብሓደ ትካል ክትቀያይሮ ትፍትን? ኤርላይን ኢማራት እያ። እዚ ኩሉ ክፉእ ትገብር ዘላ ኢማራት እያ። ተረዲእኩም ኣለኹም? ግን እንታይ ንምባል እየ ዘይረ ዘይረ ሓንቲ ሃገር ልኡላውነት መሬታ ዋላ ውዕል ን50 ዓመት ይኹን፣ ን10 ዓመት ይኹን፣ ን5 ዓመት ዋላ ንሓደ ሰዓት ይኹን ምስ ትካላዊ ዝምድና ጌርካ ከምኡ ጌርካ ኣይትቀያይሮን ኢኻ። ከምኡ ይግበርኒ፣ ፈጺምካ እዩ ዘይግበር። ልዕሊ ኩሉ ከዓኒ ናይታ ሶማልያ፣ ልኡላውነት ሶማልያ ዝግህስ እዩ እዚ። ሃገር ኣይኮነን። ንኣብነት ሶማሊላንድ ከም ሃገር ነይራ ተትኸውን፣ እዚ ካልእ ጉዳይ፣ ናቶም ጉዳይ ኣይግድሸናን እዩ። ወኒ ሶማሊላንድ ከም ሃገር ብዓለም ለኻዊ ሕጊ ከም ሃገር ትፍለጥ ነይራ ተትኸውን፣ በቃ መራሒ ናይቲ ሃገር ዝገብሮ ስምምዕ ንዑ ዘዋጾ ንዑ የዋጾ። ንሕና ንኣብነት ከም ኤርትራ ዓሰብ ዶ ባጽዕ ዶ ብኸምዚ ዓይነት ስምምዕ ኣቲኻ ህዝቢ ኤርትራ ዝኣምነሉ፣ መንግስቲ ኤርትራ ዝኣምነሉ ጥቕምና ውሕስነት ዘሎ ኣካይዳ እንድሕር ኮይኑ፣ እዚ ውዕል ተኣተኻ ዋላ ሓንቲ ጸገም ኣይኮነን። ግን ኣብ ሓይሊ ኤር፣ I mean፣ ኣብ ኤርላይን ኢትዮጵያ ወይ ኣብዚ ናይ ግድብ ነገር ካብኡ ኣታውስ ከምዚ ክንህበኩም ኢና፣ ክንድዚ ሚእታዊት ክትውንኑ ኢኹም። ቢዝነስ ቢዝነስ እዩ። ለብዘበን ጽቡቕ ኣሎ፣ ንዓመታ ባይታ ክዘብጥ ይኽእል እዩ። ኤርላይን ኢትዮጵያ ባንክራፕት ክኸውን ተኽእሎ ኣሎ። ባንክራፕት እንድሕር ኮይኑ እንታይ ክኸውን ማለት እዩ? ሶማሊላንድ እዚ ሂባቶ ዘላ መሬት ንኢትዮጵያ ን50 ዓመት፣ ን50 ዓመት ሂባቶ ዘላ ባንክራፕት እንድሕር ኮይኑ እቲ ኤርላይን ኣኺልካ እዩ፣ ዋላ ሓንቲ መሬትካ ብናጻ ሂብካያ ኣለኻ ንኢትዮጵያ ማለት እዩ። ወን50 ዓመት ሲ መሬትካ ብናጻ ሂብካያ ኣለኻ ንኢትዮጵያ ማለት እዩ። ስለዚ ምስ ትካል፣ ምስ ሓደ ትካል ኣብኡ ርብዒ ክወስድ እየ፣ ፍርቂ ክወስድ እየ፣ ዋላ 100 ካብ 100 ተሃቡኻ፣ it's not good። እንታይ ክገብረልካ? እንታይ ክገብረልካ? ሰማሎም። ስለዚ ኣብ ዓለምና ምስ ዝኾነ ትካላዊ ታሽሙ ልኡላውነትካ ኣብ ዋጋ ዕዳጋ ኣይተውድቕን ኢኻ። ካልኣይ ኢትዮጵያ ኣብ ኤርትራ ኣትያ 30 ዓመት ወሲድልና ክነውፅኣ። ወይ ኣብ ኢትዮጵያ ኣብ ኤርትራ ኣትያ 30 ዓመት ወሲድልና ክነውፅኣ። ሶማሊላንድ ከዓኒ እዚ ኣካል እዚ በቃ ኣካል ኢትዮጵያ ኢሎም ጽባሕ ተጎበጥኻ እንታይ ክትገብር ኢኻ? እንታይ ክትገብር ኢኻ? እንታይ ውሕስነት ኣለካ? ዓለም ናይ ቅልጽም ዘለዎ እያ። ስለዚ ሶማሊ ከዓኒ ናይ ብሓቂ ሓደ ደይረብሕ ሰብ እዩ ኣብ ከምዚ ደረጃ ወዲቕዋ ዘሎ ሶማሊ። ግን እዚ ጉዳይ እዚ ግብጺ ተኣታትያቶ ኣላ። ኦኬ፣ ዓምና ስቕ ኢሉ ይርእን እዩ፣ ኣይዛረብን እዩ፣ ብቃልዕ ወጺኡ ጥራይ። ንሕና ትዕዝብቲ ናህና ኢና ንዛረብ ዘለና። ዓምና ከዓኒ ነዛ ጉዳይ እዚኣ ሓንሳብን ንሓዋሩን መፈጸምታ ክገብረላ ይብለኩም ኣለኹ። ግብጺ ብርሑቕ እያ ዘላ። ንበዓል ግብጺ ዋላ ምስ ኢትዮጵያ ሓተኽ ተተባሃላ፣ ዋላ ሓንቲ ርሑቕ እየን ዘለዋ። ማለትሲ ዶብ ኣይዳወባዋን እየን፣ ዶብ የብለንን። ንሕና ከም ንበዓል ኤርትራ፣ ከም ንበዓል ሶማልያ ግን ሓንሳብ ህኮት ምስ ገበርካ ምስ ጎረቤትካ ሃገር፣ እቲ ሽግር ቀጻሊ እዩ፣ ነባሪ እዩ ማለት እዩ። ስለዚ ደም ክትፋሰስ ትነብር። ትርእየኹሞ ናይ ኣብ መንጎ ኤርትራን ኢትዮጵያን ዝነበረ ኩነታት ኦልሞስት ዳርጋ 80 ዓመት ወሲዱ ዘሎ ጉዳይ ማለት እዩ። 80 ዓመት ኢትዮጵያ ንኤርትራ ክትጸቅጥ ክትጎብጥ፣ ንሕና ኸዓ መን ኣዴኺ ክስኺልና ኸዓ ጀፍጂፍናያ ማለት እዩ። ኣውጺናዮም ከኣ ከም መወዳእታ። ሕጂ ኸኣ ጌና እቲ ዝምድና ረኣይዎ፣ ሓርፋፍ ኣሎ ማለት እዩ። ጎረባብቲ ስለ ዝኾንካ ኸኣ ኛው ክትበሃል ትነብር ማለት እዩ። ንበዓል ግብፂ ብዝኾንኦ ኮይነን፣ ንበዓል ኢማራት ኣብ ዝኾንኦ ኮይነን ግዝያዊ ወሊዐናልካ ክኸዳ ከለዋ ፅባሕ እሰን ኣይምልከተን እዩ እቲ ጉዳይ። ብዶብ ኣይዳወባን እየን ምስ ኢትዮጵያ። ዋላ ሓንቲ ዶብ የብለን ምስ ኢትዮጵያ። ስለዚ እቲ ሽግር ፈጢረናልካ ከዳ። ካብ ከምዚ ዓይነት ሓሸውየ እቲ ቀርኒ ኣፍሪቃ ክወፅእ ኣሎ። ልዕሊ ኩሉ ግን ኢትዮጵያ ጠባይ ክትገብር ኣለዋ። ባሕሪ ከም ዘይብላ ኣሚና ናይ ንግድ መስመር ዝኸልኣ ሰብ የለን። ወተሃደራዊ ሓይሊ ጌርካ ግን ባሕሪ ክትውንን ምፍታን እዚ ዕንደራ ስለ ዝኾነ ዓለም ኣየፍቅዶ። እተን ጎረባብቲ ሃገራት እውን ኣንሕና ከም ኤርትራውያን ኣይንቕበሉ ኢና እዚ። ሶማላውያን ኣይቅበልዎን እዮም። ግብፂ ኣይትቕበሎን እያ። I think ኬንያ ኣይትቕበሎን እያ። ኩለን ሃገራት ዓለም እውን ኣይተቐበሎን ኣሎ። ንበይኑ ነታ ሶማሊላንድ ንሕና ከም ሃገር ክንፈልጠኪ ኢና። ንኣብነት ንኦሮሞ ከም ሃገር ክንፈልጣ ኢና፣ ንኣምሓራ ከም ሃገር ክንፈልጣ ኢና፣ ንትግራይ ከም ሃገር ክንፈልጣ ኢና ኢልና ምዝራብ መኣስ ጠፊእና ኮይኑ፣ ግን ሕጋዊ ኣይኮነን፣ ኣይምልከተናን እዩ። ኢትዮጵያ ግን ንጥቕማ ክትብል ነዚ ጉዳይ እዚ ኣብ ዘየድልዮ ኣንፈት ትወስዶ ኣላ እሞ፣ ኢትዮጵያ ካብቲ ቀርኒ ኣፍሪቃ ንህዝቢ ኢትዮጵያ ጽቡቕ ኢና ንምነ፣ ግን ኣብ ከምዚ ዓይነት ዕንደራ እንዳኸደ ሓደ ውልቀ መራሒ እንድሕር ገዲፍኩሞ፣ ህዝቢ ኢትዮጵያ ዲኽን ህዝቢ ትግራይ ዲኽን እታ ጭጉራፍ ናይቲ ቀርኒ ኣፍሪቃ ክትመጸኩም እያ ውዒላ ሓዲራ። እሞ ደቂ ኤርትራ ኣሕዋተይ፣ እዚኣ ዳላ እታ ኩነታት፣ 2024 ዘበነ ውግእን ወረ ውግእን ዳርጋ ጀሚራቶ ኣላ። ካብዚ ዘላቶ ኣንፈት ተትቕይር ጽቡቕ ነይሩ ንኹሉ ክጥዕሞ። ካብኡ ሓሊፉ ግን እዚ ንሪኦ ዘለና ኢትዮጵያ ሕማም ናይ ቀርኒ ኣፍሪቃ እያ። ስለዚ ኢትዮጵያ ከም ሃገር ክትነብረሉ ትኽእል ኩነታት ዳርጋ እንዳጸበበ ይመጽእ ኣሎ። ኢትዮጵያውያን ከኣ you need to stand against Abiy. Abiy is just bringing trouble to you. ሽግር እዩ ዘምጽኣልኩም ዘሎ። ንሕዝ ኣለና። እሞ ደቂ ኤርትራ ኣሕዋተይ፣ ሕጽር ዝበለት ቪድዮ ክሰርሓልኩም ደልየ። እቲ ኩነታት ቀርኒ ኣፍሪቃ፣ ግብጺ ኣትያቶ ኣላ። ግብጺ ኣትያ ምስ ሶማል ትተሓጋገዝ ኣላ። ኤርትራ ኣይትዛረብን እያ፣ ግን ዓምና ትፈልጥዎ ኢኹም። ሰላሕታ ስቕ ኢሉ እዩ ስርሑ ዝሰርሕ። ስለዚ ዓምናን ግብጽን እንድሕር ኣብኡ ኣልየን፣ ኢማራት ደሃለዋ ሃለዋ ዋላ ሓንቲ ርሑቕ እያ ዘላ። ካልእ ከዓኒ እተን ካልእ ሃገራት ናይ ዓለም ከኣ ነዚ ጉዳይ እዚ ኣይተቐበልኦን ኣለዋ። I don't know ካበይ ይምጽእዎ እዚ ሓሳብ እዚ። ኣብይ ናይ ዓቕሊ ጽበት ዝገብሮ ዘሎ ስእልካ ዕንደራ እዩ። እዚ ዕንደራ እዚ ከኣ ንህዝቢ ኢትዮጵያ ጽቡቕ ኣይኮነን። ኢትዮጵያ ከዓኒ ውሽጢ ትፈልሕ እያ ዘላ። ሰምዑ ኣለኹም? ኢትዮጵያስ ኣብ ውሽጣ ናይ ብሓቂ እዞም ፋኖ ናይ ብሓቂ ይምርሹ ኣለዉ። እቶም OLA እውን ብዓቕሞም ይኸዱ ኣለዉ። ስለዚ እዚ ጉዳይ እዚ ጀሰ ኢልካ ህኮት እዩ ደምጽኣላ ዘሎ። ኣብ ግዜ ደርጊ ህኮት ነይሩ፣ ኣብ ግዜ ሃይለ ስላሴ ህኮት ነይሩ፣ ኣብ ግዜ ወያነ ህኮት ነይሩ። እዛ ኢትዮጵያ ትበሃል ሃገር ናይ ቀርኒ ኣፍሪቃ ህኮት ምንጪ መሰረታዊ ህኮት እሳ ስለ ዝኾነት ክትእደብ እያ። ሸረፋ ከነትሕዛ ኢና፣ ጸገም ኣይኮነን። ብዘየገድስ ኣየንቲ ሃገር እያ፣ ሸረፋ ክትሕዝ ከም ዘለዋ ክኸውን እዩ። ኣብ መወዳእታ ህዝቢ ኢትዮጵያ ኣብ ሽግር መከራ፣ ካብዚ ዘለዎ ንላዕሊ ሽግር ማለት፣ ምሸ ኢኮኖሚያዊ ዕብየት ናህና ክንድዚ ሚእታዊት ይብሉ ነይሮም፣ ሕጂ ትሕቲ ዜሮ ከይዳ ኣላ። ዕዳኣ ክትከፍል ዘይትኽእል ሃገር እያ ተቐይራ ዘላ ኢትዮጵያ። ስለዚ እንድሕር ዕዳኻ ዘይትኸፍል ኮንካ፣ በየን ኢኻ ኢኮኖሚ ዓቢ ኣሎ ኢልካ ትዛረበኒ? ሓሶት እዩ እዚ። በቃ ፈጠራ ባዕሎም ዝቐልውዎ ቁጽርታት፣ ክንድዚ ስታቲስቲክስ፣ ክንድዚ ኮይኑ ኣሎ፣ ክንድዚ ፐርሰንተጅ ጎቢዝና ዓቢና እንተሉ ሓሶት እዩ። እቲ ዓቢና ዝብልዎ ዘለዉ ስኢኖሞሲ ኣብ ጥሜትን ድርቅን ኣትዩ ህዝቢ ትግራይ ዳርጋ ኣብ ሽግር ኣሎ ማለት። እዚ ናይዚ ኩሉ ምንጪ ከኣ እንታይ እዩ? ስነ ሓሳብ ናይ ፖለቲካዊ ኣረኣእያ፣ እቲ ጂኦፖለቲክስ ኣብ ቀርኒ ኣፍሪቃ ዝገብርዎ ዘለዉ ኢትዮጵያውያን ዕንደራ ናቱ ጻማ ዋጋ ይዓጽዱ ኣለዉ ማለት። ጌና ህዝቢ ኢትዮጵያ ኣብ ካልእ ሓደጋ ክወድቕ እዩ። እዚ ንሪኦ ዘለና ጥራይ ዘይኮነስ ካብዚ ዝኸፍእ ሓደጋ ክወድቕ እዩ። ውሽጣዊ ቅልውላው ኣለካ፣ ጎረባብቲ ሃገራት ክጻባእኻን፣ ምናልባት ጅቡቲ ነዚ ጉዳይ እዚ ብኸመይ ትሪኦ ኣላ ኣይፈልጥን፣ ግን ኢትዮጵያ ኣብ ጅቡቲ እያ ትጥቀም ነይራ ወደብ። ስለዚ ጅቡቲ ነዚ እውን ስቕ ኢላ ኣይትርእዮን እያ። ሰምዑ ኣለኹም? ምኽንያቱ እቲ ወደባ ኢትዮጵያ ትጥቀመሉ ነይራ። እንድሕር ኢትዮጵያ ኣፍ ደገ ናይ ባሕሪ እዛ ሶማሊላንድ ትህባ ኣልያ ኮይና ንጥቕሚ ጅቡቲ ኣይኮነን። ጅቡቲ ከዓ ንጥቕማ ክትብል ነዚ ጉዳይ። ስለዚ ኤርትራ፣ ጅቡቲ፣ ሶማልያ ባዕላ፣ ግብፂ፣ I guarantee you፣ ቡርሃን ምስ which is ሱዳን ማለት እዩ፣ ኣብዚ ጉዳይ እዚ ኣይድግፎን እዩ። ካልእ ኣዕራብ ሃገራት ኣይድግፍኦን እየን፣ ኤሮጳውያን ኣይድግፍኦን እየን። ስለዚ እዚ ንበይኑ ዝገብሮ ዘሎ፣ ኣብይ ዝገብሮ ዘሎ ንህዝቢ ኢትዮጵያ ሓደጋ፣ ሓደጋ እዩ እዚ። እሞ ደቂ ኤርትራ ኣሕዋተይ፣ በብዘለናዮ ሰላም የውርደልና። ርሑስ ሓድሽ ዓመት ንኹሉ። ደሓን ወዓሉ። ባባይ።